ሰላም ሰላም፣ እዚኣ ሕጂ ቪድዮ ዝገብራ ዘለኹ ነቶም ፕሮግራሚንግ ክመሃር ዝደሊ ንሰብ ወይ ከዓ ኮዲንግ ክመሃር ንዝደሊ ሰብ፣ ኣነ ኣብቲ ፊልድ ስለ ዘለኹ ሓፈሻዊ እንታይ ክገብር ከም ዘለዎ፣ ከመይ ኢሉ ክመሃር ከም ዘለዎ፣ ከመይ ኢሉ ክሕዞ ከም ዘለዎ ክንዘራረብ ኢና ማለት እዩ ብዛ ቪድዮ እዚኣ። ሶ ጽን ኢልና ክንሰምዕ ኣለና። ዲቴይል ኣይገብሮን እየ። ሓፈሻዊ ንመጀመሪ ሰብ ማለት እዩ፣ ንዝጅምር ሰብ እንታይ እንታይ ክገብር ኣለዎ ኢለ ክዛረብ እየ ማለት እዩ። መጀመርታ ፕሮግራሚንግ ከምዚ ሓፈሻዊ ንፈልጦ ከምዚ ሃርድ ኮይኑ ዝስምዖ ንሰብ፣ ከቢድ ኮይኑ ዝስምዖ፣ እዚኣ ኢና መጀመርታ ክስታይ ክንገብራ ዘለና። ዝኾነ ነገር ሲ ከቢድ ዝበሃል ከም ዘየሎ ንሓንጎልና ክነእምኖ ኣለና። ኣብ ዓለም ነገር ዝኾነ ክትክእሎ ከም ትኽእል ምእማን እያ እታ መጀመርታ ማለት እዩ። ኮዲንግ ኮምፕሌክስ ዓይነት እዩ ዝመስል ክትሪኦ ከለኻ ወይ ፕሮግራሚንግ ማለት እዩ። ግን ሓንጎልካ ይከኣል ምዃኑ ክተእምኖ ኣለካ መጀመርታ ማለት እዩ። እዚኣ እያ እታ መጀመርታ ምስጢር ማለት እዩ። ካልኣይ ብስራሕ እንተመፂና፣ ብዲማንድ እንተመፂና፣ ኣብዚ ሰዓት እዚ ፅቡቅ እዩ ዘሎ እቲ ዲማንድ ናቱ፣ ብፍላይ በዓል ኣሜሪካ ማለት እዩ። ፅቡቅ እዩ ክፍሊቱ፣ ዋላ እውን ዲማንድ ከዓ ኣለዎ ማለት ናይ ስራሕ፣ ኣይትሽገርን ኢኻ ንክትረክብ ማለት እዩ። ካልኣይ ዲተርሚኔሽን የድሊ። ከምዚ ምሻሎ ክትስዋኣሉ ኣለካ ማለት ቀሊሉ ኣይኮንኩን ዝብል ዘለኹ፣ ግን ከዓ ዘይከኣል ኣይኮነን ማለት እዩ። ግዜ የድልዮ። ሕጂ ኣብ መዓልቲ ንብውሑድ 3 ሰዓት ከተጥፍኣሉ ኣለካ መዓልታዊ ማለት እዩ። እቲ ኣድቫንቴጁ ከም ዝበልኩም እዩ፣ ስራሕ ኣለዎ፣ ደሞዝ እውን ፅቡቅ እዩ። እቲ ዲስኣድቫንቴጁ ከዓ ምናልባሽ እንታይ እዩ፣ ምስ ኮምፒውተር ኢኻ ትውዕል ኩሉ ግዜ፣ ካብ ኮምፒውተር ኣይትፍለን ኢኻ። እዚኣ ኣላታ ማለት እዩ። ኣብ ገለ ገለ ከም ዝገበርካዮ እዩ እምበር፣ እቲ ላይፍ እውን ምስ ኮምፒውተር ዝተተሓሓዘ ስለ ዝኾነ፣ ኣብ ሶሻል ቁሩብ ክትዝሕል ትኽእል ኢኻ ይበሃል እዩ። ግን ከም ዝገበርካዮ ማለት እዩ። ግዜ ኣለካ፣ ስፖርት ክትከይድ ትኽእል፣ ከም ዝገበርካዮ እዩ ማለት እዩ። ቁሩብ ግዜ ንነብስኻ ክትህቦ ትኽእል ኢኻ፣ ንኻልእ ነገራት ክትህቦ ትኽእል ኢኻ ማለት እዩ። እዚ ዝመስል ሓፈሻዊ እቲ ሞራል ነገር፣ ግዜ ክትውስን ኣለካ። ግዜስ ብውሕድ 3 ሰዓት፣ ዋላ ኣብ መጀመርታ ክትጅምሮ ከለኻ ብፍርቂ ሰዓት ዋላ ክትጅምር ትኽእል ኢኻ። እዚ ዝህበኩም ብሕጂ ማለት እዩ ምኽርታት እንታይ ከመይ ከመይ ኢልካ ክትላመዶ ከም ዘለካ ማለት እዩ። ፍርቂ ሰዓት ትገብራ መጀመርታ፣ ንጽባሒታ ሰዓት ትገብራ፣ ብድሕሪኡ 2 ሰዓት፣ 3 ሰዓት፣ 3 ሰዓት ግን ግድን እዩ ማለት እዩ። መብዛሕትኡ ግዜ 3 ሰዓት፣ 3 ሰዓት ከተጥፍእ ኣለካ። ዝኾነ ምኽንያቱ እቲ ናይ ኮምፒውተር ነገር ወይ ፕሮግራሚንግ ነገር ተለዋዋጢ እዩ ምስ ግዜ። ስቕ ኢሉ ሓንቲ ግዜ ምስ ተማሃርካዮ ብኡ ጥራይ ዝኸይድ ኣይኮነን። ይቀያየር እዩ። ሓድሽ ሓድሽ ይመጽእ፣ ንዑ ክትመሃሮ ኣለካ፣ ቴክኖሎጂ ነገራት ማለት እዩ። እሱ እቲ ካብቲ ዲስኣድቫንቴጅ ክኸውን ይኽእል እዩ፣ ግን ንሳ እያ ማለት እዩ፣ እታ ፊልድ ከመይ እያ። ሕጂ እንታይ እንታይ ከ ከጽንዕ ኣለኒ ወይ ከመይ ኢለ ክጅምር ኣለኒ ካብ መጀመርታ? ሕጂ እዚኣ ንዘይፈልጥ ዋላ ሓንቲ ተመክሮ ዘይብሉ ወይ ከዓ ንጠቕላላ እውን ሰሚዕካ ዘይትፈልጥ ዋላ ክትኮን ትኽእል ኢኻ ማለት እዩ፣ ኮዲንግ ማለት እዩ። ኤክስፒሪየንስ ዘይብልካ ክትኮን ትኽእል ኢኻ። ስራሕ ኸ ኣብ ከመይ ከመይ ክትሰርሕ ትኽእል? ወይ እንተኢልና፣ ወይ ተቖጺርካ ኣብ ካምፓኒታት ኣለዋ ሕጂ ብዙሓት ዴቨሎፐርስ ዝደልያ፣ ዌብ ዴቨሎፐር፣ ኮዲንግ ዝደልያ ማለት እዩ። ወይ ከዓኒ ኣብ ገዛኻ ኮንካ ኣሎ ኣብ ዌብሳይታት ከምዚ ፍሪላንስ ጆብ ዝበሃል ንሰባት እንዳሓገዝካ፣ ከርእየኩም እየ ማለት እዩ። ኣብ በዓል upwork.com ዝበሃል ኣሎ። ኣብኡ እንድሕር ደኣ ረዚመ ናትካ ዘርጊሕካዮ፣ ብኦንላይን ክትሰርሕ ትኽእል ኢኻ ማለት እዩ። ኣብ ገዛኻ ኮንካ ወርክ ኣት ሆም ማለት እዩ። እዚ ኣድቫንቴጅ ኣለዎ ማለት እዩ። ስለዚ እታ ብቐሊል ክትመሃረላ ትኽእል መጀመርታ እዚ CSS ወይ ጃቫስክሪፕት ወይ HTML ምፍላጥ ኣገዳሲ እዩ ኣብ መጀመርታ ማለት እዩ። HTML ዝበሃል እዚ ንሪኦ ዘለና፣ እዚ ቅድመና ዘሎ ናይ ብራውዘር ብHTML ምስ CSS ወይ ጃቫስክሪፕት ዝተሰርሐ እዩ። እቲ ፍሮንት ኢንድ ሕጂ ኣብ ፕሮግራሚንግ ፍሮንት ኢንድ ንብሎ ኣለና፣ ባክ ኢንድ ንብሎ ኣሎ ማለት እዩ። ንግዚኡ ብከምኡ ሓዝዎ። እቲ ፍሮንት ኢንድ ንብሎ ዘለና እዚ ዓይንና ንሪኦ ዘለና፣ እዚ ዝረኣየና ዘሎ እቲ ፔጅ ማለት እዩ። ባክ ኢንድ ከዓ ብውሽጢ ሰሪሑ ዘምፅኦ ዘሎ ዘይንሪኦ ንሕና ኣሎ ኮድ ማለት እዩ። ባክ ኢንድ ይበሃል ማለት እዩ። ሕጂ ኣብ ፍሮንት ኤንድ ክትሰርሕ ትኽእል ኢኻ፣ ባክ ኤንድ ክትሰርሕ ትኽእል ኢኻ። እዚ ፍሮንት ኤንድ ሕጂ ዝብለኩም ዘለኹ ብበዓል HTML፣ CSS ዝተሰርሐ እዩ ማለት እዩ። ሶ መጀመርታ CSS፣ HTML፣ ጃቫስክሪፕት ምፍላጥ ጽቡቕ እዩ። እሱ ከዓ ኣበይ ከይድና ንፈልጦ ንኽእል ኢና? ኣብ በዓል freecodecamp.org ዝብል ፍሪ ዌብሳይት ሕጂ እዚ ኣብኡ ከይድና ንምዝግቦ እሞኒ ንምዝገብ ሽዑ ኣብኡ ትራያል ኣሎ። እንዳፈተንካ ዝኾነ ንእሽቶ የፈትኑኻ፣ እንድሕር ተጋጊኻ ትደግማ፣ እንዳዓበኻ ኢኻ ትኸይድ ማለት እዩ። ሓንቲ እሳ ኣላ ማለት እዩ። ካልእ እንዳተማሃርካ ከለኻ ከዓ ኖት እንተሒዝካ ጽቡቕ እዩ። እንታይ ጎዲልካ፣ እንታይ ከተመዓሪ ኣለካ፣ ገለመታት ማለት እዩ። እዚ ሕጂ ኣብቲ ቤዚክ ማለት እዩ። ካልኣይ ከዓ እዚኣ www.w3schools.com ዝብል ከዓ ኣሎ። ናይ በዓል HTML፣ ጃቫስክሪፕት፣ CSS ዝያዳ ጽቡቕ ገይሩ ዝምህረካ ማለት እዩ። እውን ኖትስ ኣሎ። ኣብኡ ከለኻ ከም ትራያል ከዓ ይምህረካ እዩ ባዕሉ። ሕጂ ነዚ ኮድ ክሰርሕ መስርሒ ከዓ ኤዲተርስ ኣሎ። ሕጂ ኣነ ዝያዳ ኣብቲ ናይ መጀመርታ ክንፈልጦ ዘለና ናይ ፕሮግራሚንግ ክንብል ከለና ዝተፈላለየ ላንጉጅስ ኣሎ። ሓደ ዓይነት ቋንቋ ኣይኮነን። ኮምፒውተር ፕሮግራሚንግ ንኮምፒውተር ከመይ ጌርካ ተረድኣ ማለት እንድዩ። ምስታ ኮምፒውተር ከመይ ጌርካ ትረዳዳእ፣ ሓደ ሓበሬታ ትህባ እሞ በቲ ሓበሬታ ገይራ ከዓ ጽባሕ ንግሆ ነቲ ዝመጻ ሰብ ብኸምኡ ይረዳዳኣ ማለት እዩ። ሶ እቲ ላንጉጅ ዝተፈላለየ ናይ ኮምፒውተር ሓንቲ ዓይነት ጥራሕ ኣይኮነትን። ብዙሕ እዩ ዘሎ። ንኣብነት ሓደ ካብኡ ጃቫ ኣሎ፣ ጃቫስክሪፕት፣ C ሻርፕ፣ C++፣ C ፕሮግራሚንግ፣ ማትላብ፣ ዶት ኔት፣ PHP፣ ዝተፈላለየ ላንጉጅ። ከምዚ ንቋንቋ ሕጂ ንኣብነት ኣብ ዓለም ቻይና፣ ኢንግሊሽ፣ ትግርኛ፣ ኣምሓርኛ ዘሎ ልክዕ ንቋንቋ ናይ ኮምፒውተር ከዓ ብዝተፈላለየ ፕሮግራም ክትገብር ትኽእል ኢኻ። ዝተፈላለየ ክትመሃር ትኽእል ኢኻ፣ ንዓኻ ዝመችኣካ ማለት እዩ። ካብኡ ናብኡ ሕጂ እንታይ ይሕሸካ ንዓኻ ወይ እንታይ ትመርጽ እዩ ብሓጺሩ? ኣብ ከመይ ኢኻ ክትሰርሕ ትደሊ ማለት እዩ። ሕጂ ኣነ ናተይ ፕሮፌሽን ጃቫ እዩ። ጃቫ ላንጉጅ እየ ዘጽንዕ። ንሱ እየ ተማሂረ፣ ኣብኡ እየ ከዓ ዝንጥፍ ማለት እዩ። ግን ሓፈሻዊ ግን ሓንቲ ብዙሕ እዩ ላንጉጅ ዘሎ ማለት እዩ። ሕጂ ዝያዳ ኣብቲ ናይ ጃቫ ጸቒጠ እየ ከም ክዛረብ ኣነ ማለት እዩ። ሶ ነዚ ኮድ መግበሪ ከዓኒ ሓደ መሳርሒ ኣሎ፣ ከምዚ ኤዲተር ዝበሃል፣ እቲ ኮድ ትጽሕፈሉ ጋለ ማለት እዩ። ዝተፈላለየ ኣሎ። ሓደ ገለ ካብኡ ክጠቕሰልኩም እየ፣ በዓል ኣተም ዝበሃል ኣሎ፣ ኖትፓድ++፣ ቪዥዋል ስቱዲዮ ኮድ፣ ልክዕ እዚ ናይ በዓል ጃቫ ዝኾነ እንድሕር ክትጽሕፍ ኮንካ ከዓ IDEs ማለት እዩ። ኢክሊፕስ ዝበሃል ኣሎ፣ ቪዥዋል ስቱዲዮ ኮድ፣ ኔትቢንስ፣ ብዙሕ ኣሎ ማለት እዩ። ሶ ንሱ ክትጥቀም ትኽእል ኢኻ። ሕጂ ከመይ ጌርካ ኢንስቶል ትገብሮ፣ ከመይ ጌርካ ንሱ ከትጽዕኖ ገለ ካልእ መዓልቲ ከርእየኩም እኽእል እየ። ሓፈሻዊ ግን እዚ ዝብሎ ዘለኹ እንድሕር ደኣ ኣብ ዩቲዩብ እውን ሰርች ጌርኩሞ እቲ መንገዲ ሂበኩም ኣለኹ ማለት እዩ። ክትረኽቦ ኢኻ ከመይ ጌርካ ኢንስቶል ትገብሮ፣ ኩሉ መምርሒታት ኣሎ ማለት እዩ። ሕጂ እዚታት ምስ ተምሃርካ ዌብ ዴቨሎፐር ክትከውን ትኽእል ኢኻ፣ ኣፕ ዴቨሎፐር ክትከውን ትኽእል ኢኻ፣ ጌም ዴቨሎፐር ክትከውን ተኽእሎ ኣለካ ማለት እዩ። ከምዚታት እንድሕር በዚ ስቴፕ ስቴፕ ተኺድካ ማለት እዩ። እዚ ዌብ ዴቨሎፕመንት ሕጂ HTML፣ CSS እንድሕር ተማሂርካ እቲ ናይ ዌብ ዴቨሎፕ ናይ ቅድሚት ዘሎ ማለት እዩ፣ ኣብ ዝያዳ ፍሮንት ኢንድ ማለት እዩ ክትነጥፍ ትኽእል ኢኻ። በዓል ጃቫ ገለ እንድሕር ተማሂርካ ከዓኒ ኣብ ባክ ኢንድ እውን ክትሰርሕ ትኽእል ኢኻ ማለት እዩ። ከም ዝበልኩኹም እቲ ፍሮንት ኢንድ ጃቫስክሪፕት እዩ ዝጥቀም ምስ በዓል HTML፣ CSS ማለት እዩ። እቲ ባክ ኢንድ ከዓ እቲ ባክ ስቴጅ ዘይንሪኦ ማለት እዩ። ፍሬምወርክስ ዝበሃል ኣሎ ክተፅንዖ ዘለካ፣ ፓይቶን ዝበሃል ኣሎ፣ ላንጉጅ ማለት እዩ። ዶት ኔት፣ ግሩቪ፣ ማትላብ፣ ቪዥዋል ቤዚክ፣ ታይፕስክሪፕት ዝበሃል ኣሎ ላንጉጃት ማለት እዩ። ድሕር ደኣኒ ኣብ ላንጉጅ መፂና ማለት እዩ። ሕጂ ዝያዳ ኣብ በዓል ኣንድሮይድ ትጸቅጥ ትኾንካ፣ እቲ ናይ ኣንድሮይድ ስራሕ እንተኾነ ኮይኑ ጃቫ እዩ ዝበለጸ ኩሉ ግዜ ማለት እዩ። ጌሚንግ፣ እንድሕር ደኣ ጌሚንግ ዴቨሎፕ ትገብር ኮንካ ወይ ከዓ ኮድ ናይ ጌሚንግ ትጽሕፍ ትኾንካ በዓል C፣ C++ ክትጥቀም ትኽእል ኢኻ ማለት እዩ። ሕጂ እቲ ኣበይ ኢኻ ራን ክትገብሮ እታ ኣፕ ወይ ከዓ ኣበይ እዩ፣ ኣብ በዓል ኣይፎን እንድሕር ኮይኑ ስዊፍት ክትጥቀም ትኽእል ማለት እዩ። ስዊፍት ከዓ ሓደ ላንጉጅ እዩ፣ ኣፕል ፕሮግራሚንግ ማለት እዩ። ስለዚ ገለ ካብቲ እዚ ኩሉ ላንጉጃት ትምሃሮ ከዓኒ codecademy.com ዝበሃል ኣሎ፣ udemy.com ዝበሃል ኣሎ፣ ከፊልካ ትምሃሮ ማለት እዩ። hackerrank.com ዝበሃል ኣሎ። እዚታት ክትጥቀመሉ ትኽእል ኢኻ። እቲ ሓደ ካብቲ ዲስኣድቫንቴጅ ናይ ፕሮግራሚንግ ግን ሜሞራይዝ ክትገብሮ ወይ ከዓ ሽምዶ የብልካን። ናይ ትሬን ጥራሕ ትገብሮ ኣለካ ማለት እዩ። ሽወያ ተጽንዕ ኣብ ዩቲዩብ ድዩ ዋላ ኣብዚ ጉግል ሽዑ ዘዝበልኩም IDE ወይ ኤዲተር ከዓ ጽዒንካ ከዓ ኣብኡ ከዓ ትራይ ትገብሮ እቲ ኮድሲ ዘዝበለካ ትፍትኖ ባዕልኻ ማለት እዩ። ስለዚ ብኸምዚ ከዓ ክትመሃሮ ትኽእል። ድሕሪ ዝኾነ ኣቢካ ከዓ እዚ ስታክ ኦቨርፍሎው ዝበሃል ኣሎ። ዝኾኑ ፕሮግራሚንግ ከማና ዝሓትዎ ዝምልስዎ ኣብኡ ከድካ ከዓ እታ ዝጠፈእትካ ኣብኡ ሰርች ክትብላ ትኽእል ኢኻ ማለት እዩ። መልሲ ኣሎ ናይ መብዛሕትኡ ግዜ ማለት እዩ። ሕጂ ጃቫ በዛ ኣነ ሕጂ ላንጉጅ ኣነ ዝተምሃርኳ ብጃቫ እንድሕር መጺና ዝያዳ ጽቡቓት ዩቲዩብ ማለት እዩ። በዓል ጃቫ ብሬንስ ዝበሃል ኣሎ፣ ቴለስኩ ኣብ ዩቲዩብ እየ ዝዛረብ ዘለኹ፣ ካሌብ ካሪ ዝበሃል ኣሎ፣ ኢዱሬካ፣ ዱርጋ ሶፍትዌር ሶሉሽንስ፣ እዚኦም ንፉዓት መማህራን እዮም ማለት፣ ጽቡቕ ትምህርቲ ዝህቡ እዮም ማለት እዩ። ሕጂ ካብተን ክተጽንዐን ዘለካ ከዓኒ ክንዘራረብ ኢና። እተን ክተጽንዐን ዘለካ ቅድሚ ጽቡቕ ጌርካ፣ ቅድሚ ትምህርቲ ምኻድካ፣ ስሩዕ ትምህርቲ ምምሃርካ ባዕልኻ ትሬን ክትገብረን ዘለካ። ሕጂ እንታይ ኣነ ዝፈቱ ትምህርቲ ክትከይድ ኣለካ ብውሑድ። ሕጂ ኣነ ዝተማሃርክዎ ኣብዚ ኣይዋ መሃርሺ ዩኒቨርሲቲ ወይ ከዓ መሃርሺ ማኔጅመንት፣ ናይ መሃርሺ ማኔጅመንት ዝበሃል ኣሎ ኣብ ኣይዋ ማለት ፌርፊልድ፣ ሰርች ክትገብሮ ትኽእሉ ኢኹም። ኣብኡ እየ ተማሂረ። ጽቡቕ ትምህርቲ እየ ዝብል ብናተይ፣ ኩሉ ስለ ዝምህሩኻ ማለት እዩ። ብዙሕ እዮም ዝምህሩኻ ካብቲ ቤዚክ ጀሚሮም። ግን ኣብ ዓመት ስለ ትውድኦ ቅልጡፍ እዩ እቲ ትምህርቲ። ስለዚ ተዳሊኻ ክትከይድ ኣለካ። ቅድሚኡ ሲ ባዕልኻ ንነብስኻ ኣዳሊኻ እንተኸይድካ ዝበለጸ ይኸውን ማለት እዩ። ናይ 3 ወርሒ ገለገለ እውን ኣሎ ቡትካምፕ ዝብልዎ። ኣነ እኳ ብዙሕ ኣይድግፎን እየ፣ ግን ሓፈሻዊ ከም መጀመሪ እውን ይኾነካ እዩ ማለት እዩ። ብ3 ወርሒ ዝውዳእ ፕሮግራሚንግ እውን የለን። ዋላ ተማሂርካ እውን ብድሕሪኡ ተማሃራይ ኢኻ ኩሉ ግዜ። ሓፈሻዊ በቃ ኣብኡ ኢኻ ኣብቲ ዓለም ማለት እዩ፣ ኣይትወፅን ኢኻ። ምክንያቱ ኩሉ ግዜ ከም ዝበልኩም ተቐያያሪ ስለ ዝኾነ ቀጻሊ እዩ ክተማዕብሎ ኣለካ። ስለዚ ናብታ ኣነ ዝብለኩም ዘለኹ እንድሕር ደኣ ክትከይድ ሓሲብካ፣ እዘን ሕጂ ዝጠቕሰን ኣጽኒዕካየን ወይ ቅድሚኡ ቸክ ንነብስኻስ ኣዳሊኻ ቁሩብ ወላ ኣትሊስት ኣይድያ ሒዝካ ክትከይድ ጽቡቕ እዩ። እዞም መሃርሽ ዩኒቨርሲቲ ከማን ጽቡቕ እዮም ዝቕበሉ። ብፍላይ ወረቐት ተሊካ ኣብዚ ዓዲ ድዩ ወላ በዓል ኣፍሪቃ እውን ድሕር ደኣ ኣብኡ ኣድሚሽን ሓትካ ይቕበሉኻ እዮም። ሶ እዘን ቅድሚ ምኻድካ ግን እዘን ኣነ ሕጂ ጠቕሰን ብፍላይ ከዓ ጃቫ ፕሮግራመር ክትከውን ተደሊኻ ማለት እዩ። ሓደ ጃቫ እንድሕር ፕሮግራመር ክትከውን ኮንካ እዚ ኮር ጃቫ ዝብል ጽቡቕ ኣፍልጦ ክትገብር ኣለካ። ቤዚክ እሱ ስለ ዝኾነ ማለት እዩ። እቲ ቤዚክ ኮር ጃቫ ስለ ዝኾነ ሄድ ፈርስት ትብል ኣላ ሓንቲ፣ ሄድ ፈርስት፣ ጃቫ ፕሮግራሚንግ ሄድ ፈርስት ትብል መጽሓፍ ኣላ። እሳ ጽብቕቲ እያ፣ እንዳዘናግዐት እያ ትምህረካ፣ ጽብቕቲ እያ፣ ፈትዋ እያ። ኮር ጃቫ ዝብል እውን መጽሓፍ ኣሎ። ተደሊኻ ከዓኒ ዝበልኩኹም ከዓኒ ኣብ ዩቲዩብ ከዓ ጽቡቕ ምህሮ እዮም። በዓል ጃቫ ብሬንስ፣ ቴለስኩ፣ ካሌብ ካሪ፣ ኢዱሬካ፣ ዱርጋ ሶፍት ሶሉሽንስ እዚኦም እውን ጽቡቕ እዮም ዝምህሩ ማለት እዩ። ሕጂ እተን መጀመርታ ኣጽኒዕካየን ወይ ከዓኒ ቁሩብ ኣንፈት ሒዝካለን ክትከይድ ዘለካ ጃቫ ፕሮግራመር ንክትከውን እዘን ዝስዕባ እየን። ንኣብነት ሓደ ኣልጎሪዝምስ፣ ኣልጎሪዝምስ ማለት ከምዚ ንሓደ ፕሮብለም ሲ ሶልቭ ክትገብር ተኾንካ ሓደ ሲስተማቲክ ወይ ጌርካ ተምፅኦ እሞ ከዓ እታ ኮምፒውተር ትርድኦ ማለት እዩ። ንኣብነት ሕጂ ቀደም ፅውፅዋይ ክንመሃር ከለናስ ከምዚ ነብርን ጤልን ጤጠምን ኣለዋ። ሕጂ ከመይ ውሑጅ ከ ኣለዋ። ሕጂ ነዚአን ብኸመይ ተሕልፈን ኢሉ ከምዚ ሕቶታት ነይሩ ምሽ ቀደም። ከምኡ ዓይነት እዩ እዚ ኣልጎሪዝም። ሕጂ እታ ጤጠም እንድሕር ሕሊፍካያ፣ ድሓር እታ ጤል እንድሕር ወሲድካያ፣ እታ ጤል ነታ ጤጠም ክትበልዓ እያ። ጤል እንድሕር ሕሊፍካያ፣ እቲ ነብሪ ከዓ ከም ብሓድሽ ወሲድካ፣ እቲ ነብሪ ከዓ ነታ ጤል ክሓልፋ እዩ። ስለዚ እሞ ከዓኒ ከመይ ትገብር? ሕጂ ነዚ ሶልቭ ምግባር እሞ እዚ ሕጂ ፕሮግራሚንግ ምስ ዳታ ዝተተሓሓዘ ነገራት ስለ ዝኾነ ከመይ ጌርካ ሶልቭ ትገብሮ እሞ ከዓኒ ኤፊሸንት ዝኾነ ወይ ከዓ ምስ ግዜ ብዙሕ ዳታ እንተኾይኑ ሕጂ ናይ በዓል ኣማዞን እንድሕር ርኢና ብዙሕ ዳታ እዮም ምስ ካስተመር እዮም ዝውዕሉ ማለት እዩ ኦንላይን። ስለዚ ነዚ ዳታ ናይ ካስተመራት ከመይ ጌርካ ሴቭ ትገብሮ፣ ከመይ ጌርካ ኸ ኤፊሸንትሊ ፋስት ስቶር ገይሩ ፀኒሑ ፋስት ንክኸውን እቲ ኮሚኒኬሽን ከመይ ጌርካ ሶልቭ ትገብር ማለት ዘፅንዕ እዩ እዚ ኣልጎሪዝምስ ማለት እዩ። ፕሮግራሚንግ ዘይኮነሲ እቲ ሓሳብ ማለት ወይ ከዓ ስቴፕ ባይ ስቴፕ፣ ከምዚ ስቴፕ ባይ ስቴፕ ፕሮሲጀር ማለት እዩ። ስለዚ ኣልጎሪዝምስ ዝብል ኣብ ዩቲዩብ ኣለኩም። ኣልጎሪዝምስ ኢልካ እንተፅሒፍካ፣ ዋትስ ኣልጎሪዝምስ ኢልካ ኣብ ዩቲዩብ ፅቡቅ ኣፍልጦ ቁሩብ ኣንፈት ሒዝካ ክትከይድ ፅቡቅ እዩ። ብድሕሪ ኮሌክሽንስ ዝበሃል ኣሎ። ኮሌክሽንስ ምስ ዳታ ስትራክቸር ተፅንዖ ትኽእል ኢኻ። ዳታ ስትራክቸርስ ማለት ከመይ ጌርካ ንዝተፈላለዩ ዳታ ሲ ስቶር ትገብር ዘፅንዕ እዩ። ሕጂ እሱ ዝተፈላለዩ ሕጂ ምስ ዝኸይድ በዓል ኣሬይስ፣ ሴት፣ ኣሬይ ሊስት፣ ሃሽ ማፕ ዝበሃሉ ብዙሓት ኣለዉ። ሕጂ ከመይ ገይሩ ስቶር ትገብሮ ነቲ ዳታ? ሕጂ ኣብዚ ክንሪኦ ዘለና ነቲ ዳታ ፕሮግራመር ክትከውን ተኾንካ ከመይ ጌርካ ስቶር ትገብሮ ጥራይ ዘይኮነ ኤፊሸንትሊ ሲ ከመይ ገይሩ ስቶር ምስ ገበርካዮ ነቲ ሰብ ክፅውዖ ከሎ ከመይ ኢሉ ይመፅእ ቅልጡፍ ዝኾነ ነገራት ሕጂ ኣብኡ ኣመራርፃ ማለት እዩ። ሓንጎልካ በሊሑ ክፀንሕ ኣለዎ ማለት እዩ። ዳታ ስትራክቸርስ ንዑ እዩ ዘፅንዕ። እዚኦም ኮሌክሽንስ ዝብለኩም ዘለኹ በዓል ኣሬይ ሊስት፣ በዓል ሃሽ ማፕ ዝበሃሉ ከዓ እዞም ኮሌክሽንስ ከዓ እንታይ እዮም? ንሶም ከዓ ከመይ ዓይነቶም በብዓይነቱ ኣለዉ። ንዖም ከዓ ከተፅንዖም ኣለካ። ኮሌክሽንስ ዝብል ብምልኦም ካብ መጀመርታ ጀሚርካ ሓፈሻዊ ኣይድያ ክህልወካ ኣሎ። ብድሕሪኡ ቢግ ዴታ ከመይ እዩ ቁሩብ ኣይድያ ክህልወካ ፅቡቅ እዩ። ቢግ ዴታ ዝብል እንታይ እዩ፣ እንታይ ይሰርሕ? እዚ ሕጂ ብዛዕባ ዳታ ዘስርሕ ፋሕ ዝበለ ዳታ ኣብ ዓለምና ሕጂ ሲ ብዙሕ ዳታ ፋሕ ዝበለሉ ንዕኡ ከመይ ጌርካ ፆሚቕካ ተፃብቆ ወይ ከዓ ስቶር ትገብሮ ወይ ከዓኒ ትሕዞ ዘፅንዕ እዩ ማለት እዩ። ክላስ ዲያግራምስ፣ እዚ ከዓ ክላስ ዲያግራም ከዓ ዝተፈላለዩ ክላሳት፣ መጀመርታ ክላስ እንታይ እዩ ክተፅንዖ ኣለካ። ክላስ ዲያግራም ከዓ ነቶም ክላሳት ዘራኽብ ወይ ከዓኒ ሪሌሽንሺፕ ናቶም ዝስኢልካ ተቕርቦ ማለት እዩ። ሶፍትዌር ኢንጂነሪንግ ኢልካ ሰርች ጌርካ ሶፍትዌር ኢንጂነሪንግ ከዓኒ ካብ መጀመርታ እታ ሶፍትዌር ንክስራሕ መፅናዕቲ ተገይሩላ ክሳብ ትስራሕ ዘፅንዕ እዩ። እዚ ከዓ ሓፈሻዊ ኣይድያ ክህልወካ መታን ሰርች ጌርካ ኣብ ዩቲዩብ ቁሩብ ኣፍልጦ ክህልወካ ኣሎ ማለት እዩ። ካልእ ፍሬምወርክ ዝበሃል ኣሎ። በዓል ስፕሪንግ ፍሬምወርክ፣ ዝተፈላለዩ ፍሬምወርክ ኣሎ። እዚ ከዓ ፍሬምወርክ ከዓ እንታይ ማለት እዩ? እዚ ከዓ ቁሩብ ኣይድያ ክህልወካ ኣሎ። ብዝያዳ ከዓ ስፕሪንግ ፍሬምወርክ እዩ። ኣብ ጃቫ ሕጂ ዝያዳ ስፕሪንግ ፍሬምወርክ እዩ እቲ ህቡብ ማለት እዩ። እንታይ እዩ ቁሩብ እንታይ ዓይነት ኣይድያ እዩ ኢልካ ቁሩብ ሰርች ጌርካ ክትከይዳ ማለት እዩ። ፍሬምወርክ ብሓፂሩ ዘስርሓካ ከምዚ ቴምፕሌት ዓይነት እንድዩ፣ ግን ዝያዳ ኣለዎ ስፍሕ ዝበለ ስለ ዝኾነ ቁሩብ ንዚ ከዓ ከም መደብ ሒዝካ ኣፅኒዕካ እዚአን ዝብለኩም ዘለኹም ስቴፕ ባይ ስቴፕ ተፅንዖን ማለት እዩ። ብድሕሪኡ ዳታቤዝ፣ ዳታቤዝ ከ እንታይ እዩ ኢልካ ከዓ ሰርች ጌርካ ተፅንዖ። ኢንተርፕራይዝ ኣርኪቴክቸር፣ ኣርኪቴክቸር ማለት ካብ ከም ዝበልኩም ካብ ባክ ኤንድ ሕጂ ጀሚሩ፣ ካብ ዳታቤዝ ጀሚሩ፣ ብድሕሪኡ ባክ ኤንድ ማለት እዩ እቲ ዳታቤዝን እቲ ናይ ድሕሪ ዘሎ፣ ድሕሪኡ ሚድልዌር ዝበሃል ኣሎ ኣብ ሰንተር፣ ድሕሪኡ ፍሮንት ኤንድ። እዚ ኩሉ ኣርኪቴክቸር እዚ ከዓ እንታይ እዩ? ኢንተርፕራይዝ ኣርኪቴክቸር እንታይ እዩ? ሶፍትዌር ዲዛይን ፓተርንስ ዝበሃል ኣሎ። እዚ ከዓ ቬሪ ኢምፖርታንት ማለት እዩ። ዲዛይን ፓተርን፣ ከመይ ጌርካ ንሓደ ነገር ሶሉሽን ተዋሂብካሲ ዲዛይን ትገብር ማለት እዩ። ልክዕ ገዛ ክትህነፅ ከላ ከመይ ጌርካ ዲዛይን ትገብራ ማለት እዩ። ልክዕ ሶፍትዌር ከዓ ከምኡ ኣለዎ። እቲ ዓንዲ ማእኸል ተገበርካዮ ዶ፣ ወሰን ተገበርካዮ ዶ፣ ወይ ዝኾነ ከምኡታት ዘፅንዕ ማለት እዩ። ማልቲ ትሬዲንግ ኮንሰፕት፣ ማልቲ ትሬዲንግ ዝበሃል ከዓ ኣሎ። እሱ ከዓ ሰርች ጌርኩም ከዓ ቁሩብ ኣይድያ ምሓዝ ፅቡቅ እዩ። ኣይድያ ጥራይ ዘይኮነ ቁሩብ ትርድኦ ኣለካ። ካልእ በዓል ጊትሃብ፣ ጊትላብ ዝበሃል ኣሎ። እዚ ከዓ ነቲ ስቶር መግበሪ ናይ ኮድ እዩ። እዚ ከዓ እንታይ እዩ ጊትሃብ ወይ ጊትላብ እንታይ እዩ? ቁሩብ መፅናዕትታት ምግባር ፅቡቅ። እዚ ከዓ ኤክሰፕሽንስ ኤንድ ኤረርስ ዝበሃል ኣሎ። ኤክሰፕሽንስ፣ ጌጋታት ተረኺቡ ኣብ ፕሮግራሚንግ ከ ከመይ ጌርካ ትሕዞ? እዚ ብዛዕባ እዚ ከዓ ሰርች ጌርኩም ከዓ ኣፍልጦ ህልወካ ማለት እዩ። ኤክሰፕሽን ኤንድ ኤረርስ። ካልእ ኢንቲቲ ኤንድ ኢንቲቲ ሪሌሽንሺፕስ ዝበሃል ኣሎ። እዚ ከዓኒ ሓፈሻዊ ኢንቲቲ እንታይ እዩ፣ ኢንቲቲ እንታይ እዩ፣ ኢንቲቲ ሪሌሽንሺፕ። እዚ ከዓ ሰርች ምግባር ማለት እዩ። ብፍላይ ዩቲዩብ ኣሎ፣ ኩሉ ኣሎ። ስፕሪንግ ቡት፣ ማይክሮ ሰርቪስስ፣ ጀንኪንስ፣ ጀንኪንስ ወይ ኦር ባምቡ ዝበሃል ኣሎ። ጄዩኒት፣ ጄዩኒት ከዓ ነቲ ኮድ ቴስት ትገብረሉ ማለት እዩ። ኣንጉላር JS፣ ጂራ ቦርድ፣ STS ወይ ኢክሊፕስ እንታይ ማለት እዩ? ባይናሪ ኮድ፣ ማሽን ለርኒንግ ቁቁሩብ ማለት እዩ። ኢንተርፌስ፣ ክላስ፣ ቫሪያብልስ፣ ሜቶድስ፣ ስታቲክ ሜቶድስ፣ ስታቲክ ቫሪያብልስ፣ ስታቲክ ብሎክ፣ ኦቨርራይዲንግ ኤንድ ኦቨርሎዲንግ፣ ሲንክሮኖስ ኤንድ ኣሲንክሮኖስ ኮልስ፣ ዌብ ሰርቪስስ፣ ሬስት ኤንድ ሶፕ። እዚታት እዚአን እንድሕር ደኣኒ በብሓደ በዘን ዝብለኩም ዘለኹ እንድሕር ደኣኒ ኣይድያ ጌርካ ከይድካ፣ I think, I hope ደሓን ኣለኻ ማለት እዩ። ማለት ሲ፣ ኣብቲ ዝብለኩም ዘለኹ ሕጂ ንኣብነት ኣብ በዓል መሃርሺ ከይድካ ድሓር ብድሕሪኡ ክትመሃር ፅቡቅ፣ በቃ ኣይትሽገርን ኢኻ። ፕሮግራመር ክትከውን እውን በቃ ኣብ ሬዲ ኣለኻ ማለት እዩ። እዚኣ ሕጂ ነዚኣ ብውሑድ መደብ ጌርካ ከምዚ ዓመት ፕላን ጌርካ ዓመት እንድሕር ደኣኒ ሒዝኩማ ፕላን ማለት እዩ። ሓደ ብሓደ እንታይ እዩ ከም ዝብለኩም ፀናሕኩ፣ ሰርች እንዳገበርኩም ቁሩብ ኣይድያ እንዳሓዝካ ሽዑ ብፕሮግራም ማለት እዩ። ብድሕሩ ኣፕላይ ትገብር ናብዘን ዩኒቨርሲታት ወይ ከዓ ኣብዚ ቡትካምፕ ትምዝገብ ማለት እዩ። ኣነ እኮ ቡትካምፕ ብዙሕ ኣይድግፎን እየ። ዩኒቨርሲቲ ክትመሃር ፅቡቅ ይብል ኣነ። ብፍላይ ኣብዛ መሃርሺ ፅብቕቲ እያ። ኣነ ሕጂ እዚ ኣድቨርታይዝ ገብር ዘይኮንኩ ኣብኣ ስለ ዝፈልጥ እየ ዝያዳ፣ ካልእ እውን ህሉ ኸውን። ስለዚ እዚኣ ተመስል ንመጀመር ማለት እዩ። ዝያዳ ኣብዚ ሕጂ ክገልፆ ዘይኮንኩስ ሓፈሻዊ እቲ መንገዲ ንኽርእየኩም ኢለ እየ እምበር ብዙሕ ዲቴይል ኣለዎ፣ ባዕልኹም ኢኹም ክተፅንዕዋ። በቃ ይከኣል እዩ እንተልካስ ይከኣል እየ ዝብል ኣነ። ሶ እዚኣ ትመስል ስቴፕ ባይ ስቴፕ እንድሕር ከድኩም፣ ዓመት እንድሕር መዲብካላ፣ ሓደ ኢልካ ተጀሚርካ፣ ሎማዓንቲ ተጀሚርካ ከዓኒ በቃ ፕሮግራመር ሲ ትኾን ኣለኻ ማለት እዩ። ብውሑድ ኣብ 3 ዓመት ሲ ሓደ ሙሉእ ፕሮግራመር ኮንካ ክትወፅኻ ማለት እዩ። ሕጂ ኩሉ ግዜ ከዓ ኮዲንግ ከዓ እንታይ ኣሎ፣ ቲዮሪ ጥራሕ ዘይኮንካ ተፅንዕ ዘለካ፣ እዘን ዝበልኩም IDE ወይ ከዓኒ ኤዲተርስ ፅዒንካ ክትፍትኖ ኣለካ፣ እቲ ብፍላይ ፕሮግራሚንግ ማለት እዩ። ሓያል ክትከውን ኣለካ። ብፍላይ ጃቫ ሲ እንዳፈተንካ እንዳፈተንካ ክትከይድ ኣለካ ማለት እዩ። ሶ እዚኣ ትመስል እታ ሓፈሻዊ ኣይድያ። ኣብ ካልእ ሕቶ እንተልዩ ክቕፅል እየ ማለት፣ ካልእ ቪድዮ ክሰርሓልኩም እየ ማለት፣ ዝኾነ ኮመንት እንድሕር ጌርኩምለይ ማለት እዩ። Thank you.